በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ናይ እግዚአብሔር ቤተሰብ ደቂ ኣዶም ንቅዱሳን ስድራ ቤት ኣምላኽ መፍቀርቲ ንጽህተ ንጹሓን ቅድስተ ቅዱሳን ኣዴና ቅድስት ድንግል ማርያም ብስም እግዚአብሔር ኣምላኽ ከመይ መጺኩም ከመይ ኣለኹም? ኣሜን። እግዚአብሔር ኣምላኽ እግዚአብሔር ይመስገን ኢልና ከነመስግኖ ከም ሓሳብና ዘይኮነስ ከም ሓሳቡ ከም መደብና እውን ዘይኮነስ ከም መደቡ ነቲ ዝሓሰብናዮ ክውን ንምግባር ኣብዚ ቅዱስ ስፍራ ኣብዚ ቅዱስ ጉባኤ ቃሉ ንምስማዕ ንዕኡ ንምምስጋን መንግስቱ ንምውራስ ዘብቃዓና እግዚኣብሔር ኣምላኽ ክብርን ምስጋናኖ ይኹኖ፣ ክብርን ምስጋናኖ ይኹኖ። ሕራይ ከምቲ ዘወትር ዝበሃለና እቲ ዝምህር እግዚኣብሔር እዩ። እግዚኣብሔር ሓያል እዩ፣ ሰብ ግን ድኹም እዩ። ስለዚ እቲ ሓያል ዝኾነ እግዚኣብሔር ኣብ መንጎና ተረኺቡ ነቲ ቅዱስ ዝኾነ ቃሉ ክምህረና እሞ እግዚኣብሔር ነፍሲ ወከፍና ዘስተውዕል ዓይነ ልቦና ሂቡ ነቲ ዝወሃበና ህያው ቃሉ ኣብ ጽላት ልብና ጽሒፍና ከምቲ እግዚኣብሔር ዝደልዮ ክንፈሪ ናይ እግዚኣብሔር ቅዱስ ፍቓድ ይኹነልና። እንመሃሮ ትምህርቲ ካብ ሉቃስ ወንጌል ምዕራፍ 5 ካብ ፍቕዲ 5 ዘሎ ኮይኑ ከም ቃል ካነ ዝመርበብ ኣውርዶ ኣለኹ ዝብል ክኸውን እዩ። ብሓፈሻ እዚ ጽሑፍ እንረኽቦ ነዚ ቃል እዚ ጽሒፍዎ ዘሎ ካብቶም ኣርባዕተ ወንጌላውያን ሓደ ኣቦና ወንጌላዊ ሉቃስ እዩ። ሃዋርያ ቅዱስ ጳውሎስ ኣብ ቆላሲስ ምዕራፍ 4 ካብ ፍቕዲ 14 ጽሒፍዎ ዘሎ ሓኪም ምዃኑ እዩ። ስለዚ ቅድሚ ናብ ክርስቶስ እንሆ ሰዓቢ ምዃኑ፣ ናይ ወንጌል መምህር ቅድሚ ምዃኑ፣ ናይ ስጋ ሓኪም ከም ዝነበረ ሰዓቢ ናይ ጎይታ ኣብ ዝኾነሉ እውን ናይ ነፍሲ ሓኪም ዝኾነ ኣቦ እዩ። እዛ ኣቦ እዚ ሓደ ካብቶም 72 ኣርድእቲ ኮይኑ እግዚኣብሔር ብዝፈቐዶ ድማ ንቅዱስ ወንጌል ናይ ጎይታ ክጽሕፍ ዝበቕዐ ኣቦ እዩ። ነዚ ኣብ ዝተጻሒፉ ዘሎ ዝተዛረበ ኣቦ ሊቀ ሃዋርያት ዝኾነ ኣቦና ሃዋርያ ቅዱስ ጴጥሮስ እዩ። ጎይታናን መድሓኒናን ኢየሱስ ክርስቶስ ኣብ ገሊላ ይምህረሉ ኣብ ዝነበረሉ ግዜ ኣብ ባሕሪ ጥብርያዶስ እንሆ ብዙሓት ሰባት ንኽመሃሩ ኣብ ዝተኣከብሉ ግዜ እንሆ ኣብቲ ቦታ እቲ ክልተ መርከብ ጀላቡ ከም ዝነበራ እሞ ነቶም ተኣኪቦም ዝነበሩ ሰባት ንምስትምሃር እንሆ ጃልባ መሪፁ ሓንቲ ካብተን ኣብቲ ስፍራ ዝነበራ ወይ ድማ ኣብቲ ደንደስ ባሕሪ ካብ ዝነበራ ናይ ሃዋርያ ቅዱስ ጴጥሮስ ወይ ድማ ናይ ስምዖን ንዝነበረት ኣብኣ ኮይኑ ክምህር እንሆ ዝተዛረቦ ቃል እዩ። ኣብቲ ግዜ እቲ ሃዋርያ ቅዱስ ጴጥሮስ ስርሑ ምግፋፍ ዓሳ ምስ ምንባሩ እንሆ ነቲ ናቱ መርበብ ንምሕጻብ ጎይታናን መድሓኒናን ኢየሱስ ክርስቶስ ድማ ነቶም ቃል ወንጌል ክሰምዑ ዝደልዩ ሰባት ንምምሃር ኣብቲ ግዜ እቲ ተረኺቡ ነይሩ። ስለዚ ኣብ ሰዓት እዚ ኣብዚ ግዜ እዚ ጎይታ እንሆ ነዞም ሰባት እዚኦም ነቲ ህያው ቃሉ ንምምሃር ነቲ ናቱ ቃል ሰሚዖም በቲ ቅኑዕ መንገዲ ንምኻድ ጎይታ ክምህሮም ኣብ ዝደለየሉ ግዜ ኣብታ ጃልባ ኮይኑ ምእንቲ ክምህር ንስምዖን ንሃዋርያ ቅዱስ ጴጥሮስ እንሆ ነዛ ጃልባኻ ቁሩብ ኣርሕቕ ኣብላ ኢልዎም። ብሓፈሻ ኣብዚ ጎይታ ብዙሕ ግዜ ኣብ ጃልባ ወይ ድማ ኣብ ብርኽ ዝበለ ቦታ ኮይኑ ናይ ምምሃር ልምዲ ነይርዎ እዩ። ኣብ ንቑፅ መሬት ክኸውን ከሎ ብርኽ ዝበለ ቦታ ይመርፅ፣ ኣብ ባሕሪ ክኸውን ከሎ ድማ ኣብ ጃልባ ኮይኑ። እዚ ሓደ መምህር ኣብ ብርኽ ዝበለ ቦታ ኮይኑ ክምህር ከሎ እቲ ዝመሃር ሰብ ነቲ ዝሰምዖን ነቲ ዝመሃሮን ብምስትውዓልን ብዝግባእ ገይሩ ዝሰምዖን ዝመሃሮን ምዃኑ ምእንቲ ከረዳኣና ስለ ዝደለዩ። ስለዚ ጎይታናን መድሓኒናን ኢየሱስ ክርስቶስ ኣብዚ ግዜ እዚ ንሃዋርያ ቅዱስ ጴጥሮስ እንሆ ነዛ ጃልባ ናብዚ ቁሩብ ኣብላ ክብል ከሎ ኢና ንርኢ። ስለዚ ኣብ መወዳእታ ምሂሩ ምስ ወደአ ንሃዋርያ ቅዱስ ጴጥሮስ እንሆ ዓሳ ምእንቲ ክትገፍፍ ዓሳ ምእንቲ ክትሕዝ እዛ ጃልባ ናብቲ ዕሙቕ ዝበለ ቦታ ውሰዳ ኢልዎ። ሃዋርያ ቅዱስ ጴጥሮስ ጎይታ እዩ ምሉእ ለይቲ መርበብና ክንዝርግሕ ሓዲርና ግን ወላ ሓደ እኳ ኣይሓዝናን ኢሉ
ግናኸ ንስኻ ካበልካ ከም ቃልካ ንዝመር በብዙ ነውርዶለና ኢሉ ተዛሪቦ ጎይታናን መድሓይናን ኢየሱስ ክርስቶስ ልብን ኮላሊትን ዝምርምር ኣምላኽ እዩ። ኩሉ ነገር ኣብ ቅድሚኡ ስጡሕ እዩ። ካብ ቅድሚ ዒንቱ ዝኽወል የለን። ከም ኩሉ ነገር ከምቲ ዝደለዮን ከምቲ መደው ዝመደቦን ዝገብር ኣምላኽ እዩ። ቅዱስ ጴጥሮስ ጎይታ ከስተምህሮ እንከሎ ክምህር እንከሎ ብሓቂ ናይ ብጻይን ፍቕርን ትሕትናን ተኣዛዝነትን ተማሂሩ ካብ ጎይታ ነቲ ጎይታ ዝሃቦ ቃል ሰሚዑ ከም ዝፍፀም ኣሚኑ መርበቡ ጎይታ ይፍቓድካ እንተ ደኣ ኮይኑስ ከም ቃልካ ነዚ መርበብ የውርዶ ኣለኹ ኢሉ ክዛረብ ከሎ ኢና እንርኢ። ብርግፅ እግዚኣብሄር ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል። እግዚኣብሄር ዝተዛረቦ ቃል መዓልቲ ከይወሰኸ ግዜ ከይወሰኸ ኣብ ሰዓቱን ኣብ ግዚኡን እዩ ዝፍፀም። እግዚኣብሄር ከም ሰባት ኣይኮነን። ንሱ ኩሉ ዝፈልጥ ኩሉ ዝከኣሎ ኣምላኽ ስለ ዝኾነ ንቅዱስ ጴጥሮስ ንጃልባኻ ናብዚ ዕሙቕ ዝበለ ቦታ ውሰዳ እሞ ርግፅ ብዝኾነ ዘረባ ዓሳ ክትሕዝ ኢኻ ኢልዎ፣ ብዘየጠራጥር ዘረባ ማለት እዩ። ሐዋርያ ቅዱስ ጴጥሮስ ንናይ ጎይታ ቃል ብዝግባእ ሰሚዑ ተረዲኡ፣ ነቲ ዝሰምዖ ነቲ ዝተረድኦ ብተግባር ክፍፅሞ ከሎ ኢና ንርኢ። ከም ቃልካ እንሆ ነዚ መርበብ የውርዶ ኣለኹ ክብል ከሎ ኢና ንርኢ። ስለዚ ኩሉ ግዜ እግዚኣብሔር ኣምላኽ እንሆ ዝብለና ቃል ክንሰምዕ ክንእዘዝ ከም ዝግባአና እዩ። ቅዱስ ጴጥሮስ ትሕት ኢሉ ናይ ጎይታ ቃል ሰሚዑ ነቲ ዝተባህሎ ከም ዘተግበረ ንሕና እውን ነቲ ዝወሃበና ህያው ቃል ሰሚዕና ኣብ ተግባር ምእንቲ ከነውዕሎ ግቡእና እዩ። ናይ ቅዱስ ጴጥሮስ ትምህርቲ ንዓና እውን ትምህርቲ እዩ። ስለዚ ንሕና እውን ከምኡ ክንገብር ይግባአና እዩ እሞ እግዚኣብሔር ኣምላኽ ከምኡ ንገብር ብፀጉኡ ይደግፈና። ስለዚ ሐዋርያ ቅዱስ ጴጥሮስ ወዲቲ ከባቢ እዩ። ስርሑ ምግፋፍ ዓሳይ ዝነበረ ግን ኣብቲ ሰዓትትን ኣብቲ ግዜትን ምሉእ ለይቲ መርበቡ ክዝርግሕ ሓዲሩ ዓሳ ግን ክገፍፍ ኣይከኣለን። ከምቲ ቅድሚ ሕጂ ዝፍፅሞ ዝነበረ በቲ ግዜቲ ኣይተፈፀመሉን። እዚ ጎይታናን መድሓይናን ኢየሱስ ክርስቶስ ኣምላኽ ምዃኑ ኣምላኽነቱ ክገልጽ ሐዋርያ ቅዱስ ጴጥሮስ ብኣምላኽነት ናይ ኢየሱስ ክርስቶስ ንሱ ኩሉ ዝደልዮ ዝገብር ነቲ ዝመደቦ ድማ ዝፍጽም ኣምላኽ ምዃኑ ምእንቲ ከፍልጥ በዚ ሰዓት እዚ ሐዋርያ ቅዱስ ጴጥሮስ ክኣምን ኣስር ጎይታ ክስዕብ ጎይታ ድማ ክብሩ ክገልጽ ዝተፈጸመ ተኣምር እዩ። ለዚ ኣብ ሰዓት እዚ እንሆ ሐዋርያ ቅዱስ ጴጥሮስ ትሕት ብምባል ኣነ ወዲ ገሊላ ወዲ ዝ ኸባብየ ኣብዚ ብዙሕ ግዜ ሰሪሐ ነዚ ባሕሪ ይፈልጠ ዓሳ መኣስ ከም ዝግፈፍ ብኸመይ ከም ዝግፈፍ እዚ ሰብ እዚ ንዓይ ክምህረኒ ኢሉ ኣብ ትዕቢት እንሆ ኣብ ካልእ ነገር ኣይኣተወን። ሎሚ ሰባት ኣብዚ ግዜ እዚ ሰባት ምናልባት ንድሩት ፍልጠት ዓቕሚ ናይ ደቂ ሰባት ብምግምጋም ኣብ ልዕሊ ደቂ ሰባት ብትዕቢት ዝንፍሕሉ ግዜ እዩ። ፈላጥ እግዚኣብሄር እዩ። ሓያል እግዚኣብሄር እዩ። ሰብ ድኹም እዩ። ሰብ ነቲ ዝተቐበሎ እዩ ዝቐብል፣ እግዚኣብሄር ግን ነቲ ዝደለዮ እዩ ዝህብ። ኣብዚ ዘመና ንሰብ እቲ ቀንዲ ኣብ ክፍኣት ዘውድቆ ኣተሓሳስቡ እዩ። እቲ ቀንዲ ናብ ክውን ነገር ከብፅሖ ዝግባእ ድማ ሰናይ ምሩጭ እዩ። ናይ ሐዋርያ ቅዱስ ጴጥሮስ ኣተሓሳስባ ከምቲ ጎይታ ዝደልዮ ስለ ዝነበረ ምርጩ ድማ ሰናይ ኮይኑ ጎይታ ዝደልዮ ምርጫ ነይሩ። ዕዉት ኣብ ህይወትና ድማ ምርጫና እዩ። ስለዚ ምርጫና ከም ናይ ቅዱስ ጴጥሮስ እንተደኣ ኮይኑ ጎይታ ከም ፍቓድካ ከም ቃልካ ነዚ መርበብ እዚ እድርብዮ ኣለኹ፣ ጎይታ ከም ፍቓድካ ከም ቃልካ ንስኻ ንዝደላዮ ንምግባር እዙዝ እየ ብምባል ንናይ ጎይታ ቃል ክንፍፅም ናይ ጎይታ ትእዛዝ ክንፍፅም ይግባአና እዩ። ኪኖዚ ኣነ ፈላጤ ኣነ ሃፍታሜ ኣነ ከምዚ ኢልና ብትዕቢት ንውጠር ተደኣ ኮይና ግን ክንበፅሖ ዝግባአና ወላ ሓደ የለን ማለት እዩ። ስለዚ ሐዋርያ ቅዱስ ጴጥሮስ ነዚ ነገር እዚ ክገብር እንከሎ ኢና ንርኢ። ብድሕሪ እዚ ንናይ ጎይታ ትእዛዝ ነቲ ዝሰምዖ ትእዛዝ ብእምነት ተቐቢሉ ብተግባር ክፍፅም እንከሎ ነቲ መርበብ ከም ቃል ጎይታ ዘርጊሕዎ እዩ። ምሉእ ለይቲ ክሕዝ ዘይከኣለ
አምሩ ለይቲ መርበቡ አሳዝ ባል ክህዝ ዘይካለ በታ ጎይታ ዘአዘዘላ ግዜን ሰዓትን እቲ መርበብ ክሳብ ዝብተኽ ዝደሊ አሳ ክህዝ ከሎ ኢና እንሪ። ስለዚ ጎይታ ምስ አዘዘ ሐዋርያ ቅዱስ ጴጥሮስ ብዙሃት አሳ ሒዙ በትንሱ ሰርሖ ዝነበረ ግዜ ግን እግዚአብሔር አምላክ ተአምሮ ክገብር ነዚ ነገር እዚ ክውን ክኸውን ከሎ ኣይንርእን ኢና። ስለዚ ንሕና እውን ኩሉ ግዜ ናይ እግዚአብሔር ኣምላኽ ቃል ተቐቢልና ንፍፅም እንተደ ኮይንና ብርግፅ እናሓስቦን ደልዮን ነገር ግዜ ብዘየገድስ ክውን ይኸውን እዩ። ስለዚ መጀመርያ ክንገብሮ ዝግበኣና ናይ ጎይታ ትእዛዝ ብትሕትና ብትዕግስቲ ብፍቕሪ ምጥማት እዩ። ኣብ ዮሃንስ ወንጌል ምዕራፍ 14 ካብ ፍቕዲ 15 ጎይታ ሓደ ቃል ተዛሪቡሎ ተፍቅሩን እንተደ ኮይንኩምስ ትእዛዘይ ሓሉ ተፍቅሩን እንተደ ኮይንኩምስ ትእዛዘይ ሓሉ። ስለዚ ንጎይታ ነፍቅሮ ኢና ንብል እንተደ ኮይንና ናይ ጎይታ ቃል እንሆ ክንፍፅም ይግበኣና እዩ። ኣብ ማቴዎስ ወንጌል ምዕራፍ 19 ካብ ፍቕዲ 16 ዘሎ ተረኣይና ታሪክ ናይቲ ሃብታም ሰብኣይ ነይሩ። እቲ ሃብታም ሰብኣይ መንግስቲ ኣምላኽ ንምውራስ ኣብ ዝደለየሉ ግዜ ንጎይታ መንግስቲ ኣምላኽ ክወርሲ እንታይ ክገብር ክኽእል ኣለኒ ኢልዎ ነቲ ተፃሒፉ ዘሎ ሕጊ ፈፅሞ ኢልዎ ነዚ ካብ ቀደም ይፍፅሞ ኢል ሓንቲ ተሪፋ ትካላ ኢልዎ ንሳ ድማ ኢልዎ ዘለካ ሃፍትን ንብረትን ሸጥካ ሰዓበኒ ኢሉ ሃፍታም ስለ ዝነበረ ብሰንኪ ሃፍቱ ነቲ ጎይታ ፍፁም ኮይኑ ኣሰሩ ክስዕብ ዝሓተቶ ሕቶ ብሃፍቲ ምክንያት እንሆ ዝባኑ ሂቡ ንጎይታ ክኸይድ ከሎ ኢና ንርኢ። ብገዛእ ፍቓዱ ሞት ክመርፅን ከሎ ሃብታም ሰብ መንግስቲ ኣምላኽ ካብ ከኣቱ ገመል ብዓይኒ መርፍእ ክሓልፍ ይቐልል ኢሉ ጎይታ እንሆ ንመንግስቲ ኣምላኽ ንምውራስ ዘብቅዕ ነገር ክምህረና ከሎ ኢና ንርኢ። ስለዚ ኣብ ዘመንና ንብዙሓት ሰባት እሾኽ ኮይኑ ሓኒቑ ንእግዚኣብሔር ኣምላኽ ካብ ምስዓብ ቃሉ ካብ ምፍፃም ሒዝዎ ዘሎ ተዳሪእና ሃብትን ንብረትን ጥሪትን ናይ ዝዓለም እዚ ናይ እግዚአብሔር ኣምላኽ ቃል ብዝግባእ ሰሚዑ ኣብ መወዳእታ ፈተናን ሽግርን ኣብ ዝመፀሉ ግዜ ነቲ ዝሰምዖ ቃል ኣብ ምትግባር እንሆ ስጋዊ ነገር ስሒቡ ኣብ ዓዘቕቲ ሓጢኣት ክእትዎ ከሎ ኢና እንርኢ። ኣብ ቀዳማይ መልእኽቱ ናይ ዮሃንስ ወንጌል ቀዳማይ ዮሃንስ ምዕራፍ 5 ፍቕዲ 3 እንሆ እግዚአብሔር ከም ፍቓዱ ምሕላው ገይሩ ዘሕጉሶ የለን ኢሉ ከም ትእዛዙ ምሕላው ገይሩ ዘሕጉሶ የለን። ናይ እግዚአብሔር ኣምላኽ ቃል ብርሃን ኮይኑ ይመርሓካ። ናይ እግዚአብሔር ኣምላኽ ቃል መንገዲ ኮይኑ ይመርሓካ። ናይ እግዚአብሔር ኣምላኽ ቃል ናብቲ ትደልዮ ስፍራ የብፅሓካ። ናይ እግዚአብሔር ኣምላኽ ቃል ካብ ሞት ናብ ህይወት እንሆ ኪኖ ፀልማት ብርሃን ከም ዘሎ የርኤካ። ናብቲ ዝሓሰብካያ ህይወት ድማ የሰጋግረካ እዩ። ዘማራይ ዳዊት ኣብ መዝሙር 119 ቃልካ ንስጉምተይ መብራህቲ ንመንገደይ ድማ ብርሃን ኢልዎ ቃልካ ንስጉምተይ መብራህቲ ንመንገደይ ድማ ብርሃን እዩ። ጎይታ ብወንጌል ዮሃንስ ምዕራፍ 8 ፍቕድ 12 ኣነ ንዓለም ብርሃን እየ ትናባይ ዝመፅእ ሰብ ኮቶ ናብ ፀልማት ኣይክኸይድን እንታይ ደኣ ብርሃን ህይወት ክረክብ እዩ። እቲ ናባይ ዝመፅእ ሰብ ናብ ፀልማት ማለት ናብ ሲኦል ኣይክድርበን እዩ እንታይ ደኣ ናብታ ዓለም ቅድሚ ምፍጣሩ ዝተዳለወት እግዚኣብሔር ቃሉ ንዝፍፅሙ ሰባት ዘዳለዋ ናብታ ቅድስ ስፍራ እዩ ዝኣቱ። ስለዚ እንሆ ኣነ ንዓለም ብርሃን እየ እቲ ናባይ ዝመፅእ ሰብ ኮቶ እንሆ ናብ ፀልማት ኣይክኸይድን እዩ። ዮሃንስ ወንጌላዊ ኣብ ምዕራፍ 3 ካብ ፍቕዲ 18 ብዛዕባ ጎይታ ክዛረብ እንከሎ ብርሃን ናብ ዓለም መፀ ኢሉ ሰቂ ሰባት ግን ካብ ብርሃን ፀልማት ፈተው ኢሉ ካብ ብርሃን ፀልማት ፈተው። ፀልማት ግብሪ ሓጢኣት እዩ። ብፀልማት ዝኸይድ ሰብ ናበይ ከም ዝኸይድ ኣይፈልጥን እዩ። እግዚኣብሔር ዝኣዘዘና ቃሉ ዝነግረና ብብርሃን ክንመላለስ ዳኣ እምበር ብፀልማት ኣይኮነን። ፀልማት እንሆ እዛ ዓለም እዚኣ በቲ ኣመሓዳሪ ናይዚ ዓለም እዚኣ ነዛ ፀልማት ዝኾነት ዓለም ፅድቂ ዝወሓዳ ምግባር ዝወሓዳ ካብ ፍቕሪ እግዚኣብሔር ዝረሓቐት ቃል እግዚኣብሔር ሕጊ እግዚኣብሔር ዘይትፍፅም ዓለም ንዓ ነዛ ፀልማት ዝኾነት ዓለም ዘመሓድር ዲያብሎስ እዩ። ስለዚ ብፀልማት ዝኸይድ ሰብ ናይ ምን መንገዲ ሒዙ ይኸይድ ምዃኑ መንገዲ ናይ ዲያብሎስ ዝሕዝ እዩ። እግዚኣብሔር ኣምላኽ ነቶም ትእዛዙ ዝፍፅሙ ቃሉ ተቐቢሎም ከምቲ ዝግባእ ዝገብሩ ብብርሃን ዝኸዱ ክብለና እንከሎ ፍፃሚኦም ድማ ኣብቲ ናይ ብርሃናውያን ሰባት
አብት ናይ ቅዱሳን ስፍራ ምኳኑ ይነግረና አሎ። ስለዚ ቃል እግዚአብሔር አምላክ እንተርአ ሰሚዕናዮ እንተርአ ተረዲእናዮ እንተርአ ተደግቢርናዮ ብርሃን ኮይኑ ካብዛ ጸልማት ዝኾነት ዓለም ኣውፅኡ ናብታ ብርሃን ዝኾነት ዓለም ናይ ዘለዓለም ብርሃና ብርሃና ብኣእምሮ ደቂ ሰባት ዘይግመት ብኣተሓሳስባ ደቂ ሰባት ዘይብፃሕ ኣብታ እግዚኣብሔር ዘዳለዋ ስፍራ ንምእታው ብቕዓት ብእግዚኣብሔር ኣምላኽ ይረክብ ማለት እዩ። ስለዚ ቃሉ ሰሚዕና ከምቲ እግዚኣብሔር ኣምላኽ ዝደልዮ ክንመላለስ ናይ እግዚኣብሔር ኣምላኽ ቅዱስ ፍቓድ ይሁነልና። ሰባት ትእዛዝ እግዚኣብሔር ኣምላኽ ኣብ ዘጥሕስሉ ግዜ ብዙሕ ግዜ ክፍኣት የጋጥሞም። ኣብ ቀዳማይ ሳሙኤል ምዕራፍ 15 ካብ ፍቕዲ 22 ተዳሪና እንሆ ካብ መስዋዕቲ ትእዛዝ እንሆ ናይ እግዚኣብሔር ኣምላኽ ምኽባር ይበልፅ። እግዚኣብሔር ካብ ብዙሕ መስዋዕቲ ከም ትእዛዙ ምፍፃም ገይሩ ዝሐጉሶ የለን። ኣብ ተመሳሳሊ ኣብ ቀዳማይ ሳሙኤል ምዕራፍ 13 ተዳሪና እንሆ ኣብ እስራኤል ንጉስ ክኸውን ካብ ኣድጊ ምድላይ ናብ ንግስነት ዘምፆ ንጉስ ሳኦል ነይሩ እዩ። ንሱ ብዘይፈለጦ እግዚኣብሔር ብዝመደቦ ንሱ ብዘይተረድኦ እግዚኣብሔር ብዝፈልጦ ሳኦል ኣድጊ ክደሊ ኣብ ዝኸደሉ ግዜ ንግስነት ሒዙ መፅ እዩ። እግዚኣብሔር ኣምላኽ ነቲ ዝመደቦ ንምትግባር ኣበያይን ካበይን እግዚኣብሔር ኣየገድሶን። ደቂ ሰባት እዮም ካበይን ናበይን ብኸመይኖም ስጋዊ ነገር ብምስንታን ነቲ ሰናይ ነገር ብቕፉ ዝጥምዝዝዎ ይሁዳ ንጎይታ ከትሕዞ እንከሎ ብምስዓም እያ ትሒዝዎ። ነቲ ናይ ሰናይ ነገር ምልክት ከመይ ጌርካ ንኽፍኣት ትገብሮ ኢሉ ጎይታ ክግፅሶ ቀሎ ኢና ንርኢ። ኣብ ዘመንና ነቲ ሰናይ ናይ እግዚኣብሔር ኣምላኽ እንሆ ቃል ብኽፍኣት ተርጊሞም ብድጉል ስውር ሓሳብ መጋረጃ ብምግባር ፍፃሚኡ ንኽፍኣት ዝገብሩ ብዙሓት ሰባት እዮም። ከምስሉ ናይ እግዚኣብሔር ኣገልገልቲ ዝመስሉ ቃሉ ዝፍፅሙ ብውሽጦም ግን ዝምንጥሉ ተኳሉ ብዙሓት እዮም። እግዚኣብሔር ግን ይፈልጦም እዩ። እቲ ኣብ ሰማይ ዝቕመጥ እግዚኣብሔር ይስሕቆም ኣኽ ጡፍ ድማ ይብሎም። እግዚኣብሔር ይስሕቆም ብስልጣኑ ይቐፅዖም ኣብቲ ንሰይጣንን ንሰራዊትን ዝተዳለዮ ስፍራ ይድርብ እዮም። ስለዚ ካብ ከምዚ ዓይነት ነገር እንሆ ንምርሓቕ ኣቦና ዮሴፍ ሰይቲ ጶጢፈራ ምሳይ ነዚ ክፉእ ተግባር ፈፅም ክትብሎ ከላ ሰብ እኳ እንተዘይረአየ እግዚኣብሔር ይርኢ ኢሉ እግዚኣብሔር ንኩሉ ተግባራትና ይርእዮ እዩ። እዮ ኣብ ምዕራፍ 24 ፍቕዲ 15 ክዝሙ ዝደለየ ሰብ ጸልማት ተጎልቢቡ ይኸይድ ኢሉ ሰብ ከይርዮ እምበር እግዚኣብሔር ከይርዮ ኣይፈርሕን እዩ። ናይ እግዚኣብሔር ኣምላኽ ቃል ግን እንሆ ብብርሃን ተመላለሱ እቲ ናባይ ዝመፅእ ሰብ ብርሃን ህይወት ክረክብ እምበር ክወልቶ ናብ ጸልማት ኣይክድርበን እዩ ዝብል። ስለምንታይ እዮም ደቂ ሰባት ጸልማት ዝፈተው? ግብሮም ክፉእ ስለ ዝኾነ ግብሮም ግብሪ ቃኤል ነቲ ሰናይ ዝኾነ ሓዉ ብኽፍኣት ብቕንኣት ዝቐትሉ ብዙሓት ሰባት ኣብ ቤተ ክርስቲያን ብኽፍኣት ንሰባት ዝቐትሉ ኣለዉ። እግዚኣብሔር ግን ንስዋ ኣይኮነን ቃሉ። ናይ እግዚኣብሔር ኣምላኽ ቃል እንተኽኣልካ ኣርኣያ ምዃን እንተዘይከኣልካ ከዓ ነብስኻ ምሕላው እዩ። ስለዚ ሳኦል ከምቲ ዝግባእ ገይሩ ኣይተጠቕመሉን። እግዚኣብሔር ዝኣዘዞ ኣይፈፀመን። እግዚኣብሔር ዝበሎ ኣየተግበረን። ብስጋዊ ሓሳባቱ ብኣእምሩ ብኣተሓሳስባቱ ንእግዚኣብሔር ሸለል ብምባል ናቱ ሓሳብ ክፍፅም ከሎ ኢና ንርኢ። ስጋውያን ሰባት ናይ ስጋ ነገር ይሓስቡ፣ መንፈሳውያን ሰባት ከዓ ናይ መንፈስ ይሓስቡ። ናይ ስጋ ነገር ምሕሳብ ሞት የምፅእ፣ ናይ መንፈስ ምሕሳብ ድማ ህይወት ይብሉ ቅዱስ ጳውሎስ ኣብ ሮሜ ምዕራፍ 8 ካብ ፍቕዲ 6 ጽሒፍልና ኣሎ። ስጋዊ ሰብ ስጋዊ ሓሳብ እዩ ዝሓስብ። ናይቶም ስጋውያን ሰባት ክረኽብዎ ዝግብኦም ውርሻ ድማ ኣብ መወዳእታ ይወርስ። መንፈሳዊ ሰብ መንፈሳዊ ሓሳብ ይሓስብ። ህይወቱ ሃለዋቱ ንቓል እግዚኣብሔር ከየጋጊ፣ ንሕጊ እግዚኣብሔር ከይጥሕስ፣ ንእግዚኣብሔር ኣምላኽ ከየቆጥእ ዘወትር ብዛዕባ ናይ እግዚኣብሔር ነገር ይሓስብ። ስለዚ ዝሓስቦ ዘበለ ድማ ኩሉ ግዜ ይሰልጦ። እዚ ሳኦል ዝሓሰቦ ኣይሰለጦን። ከመይ ሕጊ እግዚኣብሔር እዩ ኣፍሪሱ። ኣብዚ ምዕራፍ እዚ እንተዳሪና ፍቕዲ 15:22 ዘሎ እግዚኣብሔር ንኩሎም ኣጥፍኣዮም ኢሉ ኣዚዝዎ ከብቅዕ፣ ዝኾነ ይኹን ናይ ኣሂዛብ ከይትወስድ ተባሂሉ ከብቅዕ፣
ሕጊ እግዚአብሔር አፍሪሱ እግዚአብሔር ዘይበሎ ክፍጽም ኮሎ ኢና ንሪኢ እግዚአብሔር ኣብ ልዕሊኡ ተቆጢ እዩ። ኣብ ቀዳማይ ሳሙኤል ምዕራፍ 13 ዘሎ ድማ እንተርኢና እንሆ ነቢይ ሳሙኤል ምስ መፀ መስዋዕቲ ከቅርብ ዝግብኦ ዝነበረ ሳሙኤል ደንጊ ብምባል እቲ ናይ እግዚአብሔር ሰብ ደንጊን ብምባል ነቲ እግዚአብሔር ክገብሮ ዝግብኦ ነገር ብትዕግስቲ ኣክንዲ ምፅባይ ተሃዊኹ በዕሉ ክፍፅሞ ከሎ ኢና ንርኢ። ነቢይ ሳሙኤል ትእዛዝ እግዚአብሔር ስለ ዝጠሓስካ ሕጊ እግዚአብሔር ስለ ዘይፈፀምካ እግዚአብሔር ንሽመትካ ክስዕራ ኢሉ እግዚአብሔር ንሽመትካ ክስዕራ እዩ። እግዚአብሔር ካባኻ ዝበልፅ ሰብ ሓሪ ኢሎ ኢልዎ ብርግፅ እግዚአብሔር ይሓሪ። ምናልባት ነቲ ናይ እግዚአብሔር ኣምላኽ ቃል ብዝግባእ ብዘይምስማዕ ቤተ ክርስቲያንና ብሰንክና ትጉዳእ ቤተ ክርስቲያንና ብሰንክና ትዓቢ ዝመስለና ሰባት ብዙሓት ክንህሉ ንኽእ ኢና። እግዚአብሔር ኢሉ እንሆ እግዚአብሔር ንኸተማ እንተዘይሓለወ እግዚአብሔር ንቤት እንተዘይሃነፀ ሃናፃይ ንኾንቱ ይሃንፅ እንሆ እቲ ዝቐውም ንኽሕሉ ዝቐውም ድማ ንኾንቱ ይነቅሕ። ከመይ ኢሉ ከመይ እግዚአብሔር ኣምላኽ ኢሉ ነቶም ዘፍቅርዎ ትእዛዝ ዝፍፅሙ ገና ነዚ ነገር እዚ ደቂሶም ከለዉ ይህቦም እዩ። ኣንጊህካ ምፋርካ ኣምሲኻ ምእታውካ ትርጉም ትበሃል የብሉን። ሕጊ እግዚኣብሔር ዘይፍፅም ሰብ ንቓሉ ዘይፍፅም ሰብ ብስጋዊ ሓሳባቱ ከምቲ ክኾኖ ዝግባእ ብስጋዊ ነገራቱ እንተፈፀመ መወዳእታ ግን ፋይዳ ኣልቦዩ። ስለዚ ሳኦል ሕጊ እግዚኣብሔር ኣምላኽ ብምፍራሱ ንቓል እግዚኣብሔር ኣምላኽ ብዘይምስምዑ ስልጣኑ ተሓዲጉ እንሆ ከም ልበይን ዝተባህለ ንዳዊት ክወሃብ ከሎ ኢና ንርኢ። ስለዚ ኩሉ ግዜ ንሕና እውን ነዚ ነገር እዚ እግዚአብሔር ኣምላኽ ቃሉ ፍጹም ሓቀኛ ህይወት ዘውህብ ምዃኑ ፈሊጥና ክንፍፅሞ እዩ ዝግባአና። ኣብ ዮሃንስ ወንጌል ምዕራፍ 15 ካብ ፍቕሪ 1 ክሳብ 5 ዘሎ ተዳሪና ኣነ ሓቀኛ ግንድ ወይኒ እየ ኣነ ሓቀኛ ግንድ ወይኒ እየ ንስኻትኩም ድማ ጨናፈረ ይኹም እዩ። ጨንፈር ኣብ ጉንዲ እንተዘይቆመ ካብ ገዛ ርእሱ ክፈሪ ኣይክእልኒ ናብ ፍረ ከበቅዕ ዝኽእል እግዚኣብሔር እዩ። ናይ መወዳእታ ክውን ስራሕ ከስራሓካ ዝኽእል እግዚኣብሔር እዩ። ስራሕካ ዕውት ክኸውን ፍሬኻ ግሁት ክኸውን እግዚኣብሔር እንተዘይሓቲትካ ብስጋዊ ነገር እንተኸይድካ ፋይዳ ትበሃል የብሉን። ቅዱስ ጴጥሮስ በቲ ንሱ ዝፈልጦ ጥበብ በቲ ቀደም ዝፍፅሞ ዝነበረ ስራሕ ነቲ መርበብ ዘርጊሕዎ እዩ እንሆ ኣብ ባሕሪ ደሪቢዎ እዩ ግን እግዚኣብሔር ፍቓዱ ስለ ዘይኮነ ዓሳ ዝበሃል ክሕዝ ኣይከኣልን። ጎይታ ምስ ፍቐደ ግን መርበቡ ክሳብ ዝብትኽ ዓሳ ክሕዝ ክኢል እዩ። እግዚኣብሔር ፍቓዱ እንተዘይኮይኑ እግዚኣብሔር ድሌቱ እንተዘይኮይኑ እቲ ሰዓትን እቲ ግዜን እግዚኣብሔር ዝወድኦ እንተዘይኮይኑ ሰብ ብሓሳባቱ እንሆ ነዊሕ ግዜ ነዊሕ ቦታ ንነዊሕ ስፍራ እኳ እንተተጓዓዘ ኣብ መወዳእታ ግን ትርጉም ዘይብሉ ኮይኑ እዩ ዝተረ። ስለዚ ብዘይካይ ሓንቲ እኳ ክትገብሩ ኣይትኽእልን ይኹን ብዘይካይ ሓንቲ ክትገብሩ ኣይትኽእሉ እግዚኣብሔር ፍቓዱ እንተዘይኮይኑ ማንም ሰብ ብገዛ ርእሱ ክገብሮ ዝኽእል ነገር የለን። ኣቦና ኣዳም እግዚኣብሔር ኣምላኹ ኣዳም ፍጡር ኮይኑ ክነብር ትእዛዝ ተዋሂብዎ እዩ። እግዚኣብሔር ኣምላኹ ፈጣሪኡ ንጉስ ኮይኑ ኣዳም ድማ ንጉስ ምድሪ ኮይኑ ፍጡር ናይ እግዚኣብሔር ኮይኑ ምእንቲ ክኸይድ ሕጊ ተዋሂብዎ እዩ። ነቲ ሕጊ ግን እንሆ ናይ ኣዴና ሄዋን ቃል ብምስማዕ እቲ ሕጊ ከፍርሶ ከሎ ኢና ንርኢ። እግዚኣብሔር ኣምላኽ ዝሃቦ ቃል እንሆ ብገዛእ ፍቓዶም ናይ እግዚኣብሔር ኣምላኽ ቃል ሸለል ብምባል ናይ ዲያብሎስ ናይቲ ፀረ ሓቂ መዐንቀፊ ሰናይ ነገር ዘይፈቱ ቃል ሰሚዖም ኣብ ልዕሊ እግዚኣብሔር ክፉእ ክሓስቡ ከለዉ ኢና ንርኢ። እግዚኣብሔር ድማ እቲ ዝሓሰብዎ ክፍኣት መወዳእታ ዘይብሉ ኣዝዩ ክፉእ ነገር ንኣዳም ናብቲ ዝተነግሮ ናይ ሞት ሞት ዝወስድ ምዃኑ እንሆ እግዚኣብሔር ኣቐዲሙ ነጊርዎ ስለ ዝነበረ ኣዳም ቃል እግዚኣብሔር ኣምላኽ ብምጥሓሱ ብገዛእ ፍቓዱ ሞት ክዕድግ ከሎ ኢና ንርኢ። ሰብ ብገዛእ ፍቓዱ እዩ ሞት ዝዕድግ። ሰብ ነቢይ ዮናስ ናብቲ ስፔን ክኸይድ ከሎ ገንዘብ ከፊሉ ይኸይዱ ገንዘብ ከፊሉ ሕጊ እግዚኣብሔር ኣፍሪሱ ሰብ ዝዝሙ ገንዘብ ከፊሉ እዩ። ሰብ ዝሕሱ መብዛሕትኡ ስለ ገንዘብ እዩ። ሰብ ንሰብ ዝቐትል ዝሸይጥ ስለ ገንዘብ እዩ።
ገንዘብ ስርኩል ኃጢያት ይ ኃጢያት በገዛ አፍቃዱ ዘአደገ ነብይ ዮናስ ናይ እግዚአብሔር አምላክ ቃል በመጥሐሱ በአይዛብ ተነግሪ አይዛብ ተነግሪ ህግ እግዚአብሔር አምነፍርሶሉ ግዜ ቃል እግዚአብሔር አምላክ መስማዕ ገሪፍና ናይ ዓለም ቋንቋ አምንሰማሉ ግዜ እግዚአብሔር በአይዛብ ገሩ ይቀጻናዩ ሰባት ነት እግዚአብሔር ዝገበሮ በኃጢያትና ይሎም ተአሚኖም ቃል እግዚአብሔር ንምፍጻም ህጉ ንምትግባር አይዳውም አብዝድርሁ ግዜኻ እግዚአብሔር ምላሽ ይሄብ ስለዚህ ብዘይ እግዚአብሔር ፍቃዱ እንተዘይኮይኑ 24 ሰዓት እንተሐሰብና ክንገብሮ ንኽእል ነገር የለን ሰብ ሐሳስቡ ናሓንቲ ማይክሮ ሰከንድ ክነብር አይክእልኒ ናሓንቲ ማይክሮ ሰከንድ ክነብር አይክእልኒ ምውፅ ተወለድናሉ ግዜ ዳአምበር እንመቶሉ ግዜ አይንፈልጥኢና ኩሉ ነገራትና ከም እግዚአብሔር አምላክ ፍቃድ ይዝኸውን ነገራትና ከም ፍቃድ እግዚአብሔር ከም ዝኸውን ተተረዲና ከምቲ ቅዱስ ጴጥሮስ ዝገበሮ ፈጺምና ከምቲ ንሱ ዝረኸቦ ክንረክብ ንኽእል ኢና ከም ቃልካ ኢልዎ ከም ፍቓድካ ከምቲ ንስኻ ዝኣዘዝካዮ ንስኻ ሃበልካ መን ይቃወመካ ንስኻ ሃብኣዘዝካ እንታዋይ ዘይፍፅም ንስኻ ሃበልካ መን ዘይግዝኣካ ስለዚ ንስኻ ገዛ ኢኻ ኩሉ እትኽእል ኢኻ እንሆ ከም ቃልካ እድርቢ ኣለኹ ኢሉ ከም ቃሉ ደርቢ ድማ ቁፅሪ ዘይብሎም ዓሳ ክሕዝ ክኢል እዩ ስለዚ ንሕና እውን ምንባርና ከም ቃል እግዚኣብሔር ኣምላክ ክኸውን ክኽእል ኣለዎ እንተ ዘይኮይኑ ንስ ያዕቆብ ኣብ ምዕራፍ 2 ፍቕድ 14 እምነት ብዘይግብሪ ኮንቲ ኢሉ ንስ ጳውሎስ እግዚኣብሔር ዝበሎ ኣሚኑ እንደገና ድማ ኣብ ተግባር ፈፂሙ እዩ ነቲ እግዚኣብሔር ዝእዝዘና ብሓሳብ ተቐቢልና ንሕዞ ኣብ ተግባር ዘይንፍፅሞ እንተኮይንና ኮንቲ እዩ ትርጉም ትበሃል የብሉን ማለት እዩ ስለዚ ኣብዚ ሰዓት እዚ ቅዱስ ጴጥሮስ እንሆ ጎይታ ዝኣዘዞ ትእዛዝ ፈፂሙ ቁፅሪ ዘይብሎም ዓሳ ሒዙ እዚ ዝኾነ ፍቓድ እግዚኣብሔር ስለ ዝፈፀመ እዩ ነዚ ዘደንቕ ተኣምራት ነዚ ካብ ዒንቱ ርሒቑ ዝነበረ ሰውነቶም ብጭንቀት ተወሪሱ ዝነበረ ደኺሞም ወላ ሓንቲ ክሕዙ ዘይከኣሉ ግዜ እግዚኣብሔር ኣብ ዝፈቐደሉ ግዜ ነቲ ዝብዙሕ ዓሳ ኣብ ዝሓዝሉ ተደኒቑ እዩ ስለዚ ኣብ ቅድሚ እግዚኣብሔር ኣምላኽ ፍግም ኢሉ ሰጊዱ ኦጎይታይ ኣነ ሓጢአተኛ ሰብ ካባይ ረሓቕ ኢሉ እዚ ሰብ ብሓጢአቱ ናይ ምእማን እዩ ዘረዳአና ሰብ ብገዛእ ፍቓዱ ዝእመን ነይሩ እንተዝኸውን ንገዛእ ሰብነቱ ዝጥምት ተደኣ ኮይኑ እንተዝኸውን ኩሉ ሰብ ብፅድቂ ምእመት ዝተመላለሰ ነይሩ ኪኖ እቲ ሰብ ብስጋዊ ኣጠማምታ ናይ ህወት ሰብ ስለ ዝርእግና ናይቲ ሰብ ክውንነት ባዶ ኮይኑ ይተርፍ ድንይድን ሰውነቱ ዝርኢ ሰብ ሰውነቱ ከመይ ከም ዝኾነ ይፈልጥ እዩ ኪኖ ሰብነቱ ግን ኣማዕድዩ ፅላሎቱ ዝወጥቆ እዩ ዝርኢ ፅላሎትና ድማ ፀሓይ ኣብ ዝወፅ ኣብ ዘይወፀሉ ግዜ የለን ሂወትና እውን ከምኡ እዩ ስለዚ ኣብዚ ንርዶ ቅዱስ ጴጥሮስ ጎይታይ እንሆ ካባይ ረሃቕ ኣነ ሓጢአተኛ ሰብ እየ ብርግፅ ሓጢአተኛታት ምዃንና ክንእመን ክንክእል ኣለና ብሓጢአትና ምስ ተኣመንና እግዚኣብሔር ኣምላኽ ድማ ንደልዮ ዘበለ ይፍፅመልና እዩ ስለዚ ጎይታ ተዛሪብዎ እዩ እንሆ ደጊም ኢሉ ገፋፊ ዓሳ ዘይኮንካስ ገፋፊ ሰብ ክገብረካ ኢሉ ነቲ ብእምነት እግዚኣብሔር ዝኣዘዞ ዝፈፀመ እግዚኣብሔር ድማ ትእዛዙ ንዝፈፀመ ዓብ ተኣምር ዘርኣዮ ንቅዱስ ጴጥሮስ ናይ ዓሳ ገፋፊ ዘይኮነስ ናይ ሰብ ገፋፊ ክገብረካ እዩ እንሆ ዓለማዊ ስራሕ ዘይኮነስ ወንጌላዊ ስራሕ እንሆ ሰባኪ መምህር ናይ ወንጌል ንደቂ ሰባት ከምቲ ሰብ ካብ ባሕሪን ዓሳ ዝገፍፍ ንስኻ ድማ ንኣይዛብ ነቶም ዘይኣመንቲ ናብ እምነት ነቶም ካብ ክርስቶስ ዝረሓቑ ድማ ብመንገዲ ክርስቶስ ከም ዝኸዱ ንምግባር እግዚኣብሔር ኣምላኽ ገፋፍ ሰብ ክገብረካ ኢልዎ ቅዱስ ጴጥሮስ ሰብ ንምግፋፍ ናይ ወንጌል መምህር ንምዃን ዝበቕዐ ብተኣዛዝነት እዩ ኣብ ማቴዎስ ወንጌል ምዕራፍ 4 ካብ ፍቕዲ 18 ተዳሪእና ቅዱስ ጴጥሮስ ምስ ሓዎ ዮሃንስ ምስ ሓዎ ጀላቦኦም ሒዞም ክገፉ ኣብ ባሕሪ ከም ዝነበሩ ይነግረና እዩ ጎይታ ሰዓቡ ንምስ በሎም ንድሕሪት ኣይጠመቱን ጎይታ ሰዓቡ ንምስ በሎም ንድሕሪት ኣይጠመቱን ንድሕሪት ምጥማት ኩሉ ግዜ ሞት ኣለዎ ሰብ ማሕረሻ
ሒዙ እናሓረሰ ንድሕሪት ተደኣ ዝጥምት ኮይኑ ንብዕራ ይወግእ፣ እቲ ንድሕሪት ዝጥምት ሰብ ድማ ገዛእ ነፍሱ ይወግእ። ስለዚ ንሳቶም ሃብቶም ንብረቶም ጥሪቶም ኣይጠመቱን፣ ንእግዚኣብሔር ኣምላኽ ጠሚቶም ሓደ ነገር ኣብ ቅድሚኦም ኮፍ ኣቢሎም ነቲ ነገር እቲ ዕዉት ንምዃን ድማ ክሳዕ ሞት በፂሖም። ኣብ መወዳእታ ቅዱስ ጴጥሮስ ናይዚ ነገር ዝከረድእ ከሎ ኣብ ማቴዎስ ወንጌል ምዕራፍ 19 ካብ ፍቕዲ 27 ጎይታ ኢልዎ እዚ ኩሉ ገዲፍና ስዒብናካ እንታይ ይዓስብና ኢልዎ፣ ነቶም ስለ ኢሎም ሃብቶም ንብረቶም ጥሪቶም ዝገደፉ 100 ካዕበት ክረኽቡ እዮም፣ 100 ዕፅፉ ክረኽቡ እዮም፣ ንዓኹም ነቶም ከምዚ ዝገበርኩም እንሆ ኢሉ ኣብ 12 ዝፋናት ኮፍ ኢልኩም ን12 ነገደ እስራኤል ክትፈርዱ ኢኹም። ነዚ ዓይነት ክብሪ ነዚ ዓይነት ስልጣን ዝረኸቡ ብተኣዛዝነቶም እዩ ሰብ ንእግዚኣብሔር ዝእዘዝ ተደኣ ኮይኑ ካብ እግዚኣብሔር ክረኽቦ ዝግባእ ነገር ይረክብ እዩ ማለት። ስለዚ ንሕና እውን ነዚ ነገር እዚ ክንገብር ናይ እግዚኣብሔር ቅዱስ ፍቓድ ይኹነልና። ጎይታ ኣብ ወንጌል ኣብ ማቴዎስ ወንጌል ምዕራፍ 13 ካብ ፍቕዲ 47 እንተረኣዩና መንግስተ ሰማያት እንሆ ኣብ ባሕሪ ዝተዘርግሐት መርበብ ትመስል እሞ ኩሉ ዓይነት ዓሳ ከዓ ዝሓዘት ትመስል እዩ። ኣብ ባሕሪ ዝተዘርግሐት መርበብ እሞ ኩሉ ዓይነት ዓሳ ዝሓዘት መርበብ ተባሂሉ ዘሎ ወንጌል እዩ። ባሕሪ ተባሂሉ ዘሎ ዓለም እዩ። ዓይነት ዓሳ ናይ ምእመናን እዩ። ስለዚ ኣብ ዓሳ ዝገፈፈ ሰብ ብዙሕ ዓይነት ዓሳ ምስ ሓዘ ነቶም ዘየድልይዎም እንሆ ከም ዝግሕፎም፣ ኣብቲ መወዳእታ ግዜ እውን ነቲ ናይ እግዚኣብሔር ኣምላኽ ቃል ሰሚዖም ዘየተግብሩ፣ ናይ እግዚኣብሔር ኣምላኽ ቃል ተነጊርዎም ዘይፍፁሙ ሰማት ኣብቲ ናይ ዘለኣለም ምሕርቃ ማስናን ዘሎ ምድርባይ ኣሎ። እግዚኣብሔር ኣምላኽ ንነፍሲ ወከፍ ሰብ ከከም ግብሩ ክፈልየሉ ኣብ ዝመፀሉ ግዜ ናብዚ ስፍራ እዚ ምድርባይ ኣሎ። ስለዚ ከምቲ ቅዱስ ጴጥሮስ ንምእመናን ገፊፉ ሃዋርያት ኩላቶም ቅዱሳን ኩላቶም ናብ ኩሉ ጫፍ ናይ ዓለም ከይዶም ንወንጌል ምሂሮም ንምእመናን ገፊፎም ናብ ቤት እግዚኣብሔር ዘምፁ ካብቶም ምእመናን ኮይና ኣብ ናይ እግዚኣብሔር ስፍራ ክንድመር እንተዘይክእልና ንቃሉ ሰሚዕና ኣብ ምትግባር ክንበፅሕ እንተዘይክእልና መወዳእታና እውን ንሕና ኣብቲ ምሕርቃ ማስናን ዘለዎ ስፍራ እዩ። ኣንቱም ርጉማት ኣይፈልጠኩም እየ ኪዱ ኣብቲ ዓለም ቅድሚ ምፍጣሩ ንዲያብሎስን ሰራዊትን ዝተዳለወ ስፍራ እተው ዝብል ቃል ክመፅ እዩ። እቶም ናይ እግዚኣብሔር ኣምላኽ ቃል ዝሰምዑ ከም ትእዛዙ ዝኸዱ ግና እንሆ ኩሉ ግዜ እናተሓጎሱ ክነብሩ እዮም። ኣብ ዘመን ሰብኣ ትካት ካብቶም ኩሎም ሰባት ንበይ ንፃድቕ ዝተረኽበ ኣቦና ኖህ እዩ። ንሕና እውን ብእምነት ክሳዕ መወዳእታ ንናይ እግዚኣብሔር ኣምላኽ ቃል እንተደኣ ፈፂምናዮ ብርግፅ ንሕና እውን ድሕነት ኣለና። ኩሉ ሰብ ክጠፍእ እንከሎ ንገዛእ ርእሱ ንሱ ሻሙናይ ርእሱ ድሒን እዩ። ሶዶምን ጎሞራን ቃል እግዚኣብሔር ኣምላኽ ጥሒሰን እንሆ ኣብ ክፉእ ነገር ክወጥቃ ከለዋ ድሕነት ዝረኸበ ኣቦና ሎጥ እዩ። ስለዚ ንናይ እግዚኣብሔር ኣምላኽ ቃል ሰሚዑ ከምቲ ዝግባእ ዝፍፅም ሰብ ኩሉ ግዜ ሂወት ኣለዎ። ናይ እግዚኣብሔር ኣምላኽ ቃል ምስ ንሆ ኣብ ግዜኡን ኣብ ሰዓቱን ዝፍፀም ቃል እዩ። ኣብ ዮሃንስ ወንጌል ምዕራፍ 2 ካብ ፍቕዲ 5 እንተርኢና ሓደ ቃል ንረክብ ኢና። መቤታችን ቅድስት ድንግል ማርያም ኣብ እንዳ ዶቺማስ ገዛ መርዓ ነይሩ ኣብ ዝተዓደመትሉ ግዜ ጎይታ እውን ምስ ደቂ መዛሙርቱ ኣብቲ ዕድምቲ መርዓቲ ነይሩ እዩ። ኣብቲ ሰዓት እቲ ወይኖም ኣብ ዝተወድኣሉ ግዜ መቤታችን ንጭንቀቶም ንሓዘኖም ንሽግሮም ብምርዳእ ንጎይታ ወይኒ እምበር ተወዲኡ ኢላ ከተማልት ከላ ኢና ንርኢ። ስለዚ እግዚኣብሔር ኣምላኽ እቶም ቃሉ ዝፍፅሙ ሕግታቱ ዝፍፅሙ ኩሉ ግዜ ዘማራይ ዳዊት ኣብ መዝሙር 34 ካብ ፍቕዲ 14 እንታይ ኢልና ኣሎ? ኣየንቲ እግዚኣብሔር ናብ ጻድቃን እየን እንሆ ኣይዛኑ ድማ ናብ ጸሎቶም እዩ። ኣየንቲ እግዚኣብሔር ኩሉ ግዜ ናብቶም ሕጉ ትእዛዙ ንምፍፃም ዝተጉ ሰባት ኣዒንቱን ኣይዛን ናይ እግዚኣብሔር ኩሉ ግዜ ኣለዋ። ስለዚ ጸሎቶም ሰሚዑ፣ ምህለልኦም ሰሚዑ፣ ሓሳባቶም ተረድዩ እግዚኣብሔር ነቲ ዝሓሰብዎ ኣብቲ ዝግብኦ ግዜ ክውን ይገብር። ነዚ ኣብ ሰዓት እዚ ነቲ ዝነበሮም ጭንቂ ንምእላይ መቤታችን ተዛሪባቶ እያ። ጎይታ ድማ ኣቲ ሰበይቲ ምሳኽ እንታይ ኣለኒ ዝብል ቃል ክዛረባ ከሎ ኢና ንርኢ። ኣብቲ ሰዓት መቤታችን ሓደ ቃል ተዛሪባ ንሱ ዝብለኩም ስምዕዎ፣ ክስማዓ ዝግብኦ ጎይታ ጥራህ እዩ። በሉ ኢሉ ግበር ኢሉ ዝፍፀም ቃሉ ሓሲሙ መዲቡ ክውን ዝኸውን ቃሉ
بزايكو كل خجبر زكالو زيلة هذا قوي تطرحيو نصوص لازم خوني ما بيتاتن نصوص بلاكم سمعوا إخيار أب عبد منا خوينو نون إخيار ون يسوع كرستوس عبد برة ثابور نون نصوص بلاكم سمعيلو مسكيرو ليو كسمع أزجبو كرستوسي ناي كرستوس قال أب جزينا بساعتون يفتسم نزفت إيمي كدوس إتروس نتزجبا مستير زرعي أصور دم ما زصعبه أمود أتاقا إنه بسبعة النت إنه أنا كريستوس نتز مدبونا جركون كجبر زغالة نتز سمعوا تردي إيوه نتز تردوها فتسيم إيوه نصوص لكم سمعوا عدن ودن تردادي أمي عدة ما يتعشين كدس دينجل مريم ودا خل زك علو كم زفت سمع الله قوي تعد ما أنا حسب هذا ترديو كم زفت سمع تردادي أمي نصوص لكم سمعوا أزك على الزجاجة وتم نتوم أبتي غاز نورو تقبلت أجايشون نصوص لكم سمعوا برجز نايم ما بيتعشين قال زسمع ما بيتعشين كدس دينجل مريم إخزيابير أملاه زخبرة كبرتي كودا أماليدا زحسبتو زفتسم إخزيابير أملاه زدليتو زفتسم الله مخانو أميلهم نساتو منتوم تقبلت أجايش نحاسب نايم ما بيتعشين كدس دينجل مريم سمع أمي تردي أمي فتيم أمي لومي سبات نا إخزيابير أملاه قال كم تزجب بعيرهم شل زي سمعوا نايم ما بيتعشين قال كم تزجب بعيرهم عيزاربوني دوس باولوس أب كلاي كورنتوس مراف شل استفقر شو دشة صحف يقتل ترجم جن هيواتي هبيلو نات ترجمه بزجب بعير استرد أصب هيواتي ركبين نصحف بزل أتر ديجن موت وني ركبي مات شل زم سبات زيم بجزاء فقعدهم موت زمرات السباتين قوي تاجن نحاسباتها ترديو فتيم اللاي نصوص لكم سمعوا حاسباتها ترديهم تزازاتها سمع أمه كون نمكبر نابتخل زك على عملة كيدهم نايم ما بيتعشين قال يسمعيهم أبجزين ساعتهم كا يفسامي لذا عطس عادتي قوي تا نتوم تعتقتي إنه مسمتو حادك علي تزاريبو لذا عتارو ماي ملقوه نكدوس بيتروس مرببكا انه نزا جالبا نوشت بالليلو مرببكا دما زرق حيينو شعو عصا كتحزي خيلو نزام سبات زيوم دما نتعزرو ماي ملقوه اي تترات ارن نتعزرو ماي ملي امو اما ودعتا دما كديحكم نعبو داس هبو يلو ويتا نعبو داس هبو ومبالو نايمر انا غير كمي غير كخمن انا غدو يفلط منبارم انت كرد نعبوداس حاب ويلو ازوم سبات ازيوم كم قدوس بيتروس مبيتاچن زبلتم قال سميعوم ترديوم امينوم نابت خفصمو زغبو ناب غويتا كيدوم نناي غويتا قال سميعوم نتعاتارو ماي مليومو ابي انت سبات ترايو زي فلط اب قدم زك سبات تغيرو زي فلط ናይ መጀመሪያ ተአምር ክሪዩ በቂዑ ሰብ ነቲ እግዚአብሔር አምላክ ዝእዝዞ ነገር ከምቲ ዝግባእ ገይረ ተረዲኡ ክፍጽሞ ከምቲ ዝግባእ ገይረ ተዳ ኸይዱ ካብ እግዚአብሔር አምላክ ዝርዮ በዙሕ ነገር እዩ ቅዱስ ጴጥሮስ እንሆ አብይን ዘደንቅን ተአምር ከም ዝረአየ እዞም ሰባት እዚኦም እውን አብይን ዘደንቅን ተአምር ክሪዩ ከሎ ኢና ንርኢ ጎይታ ነቲ ማይ ናብ ወይኒ ቀይርዎ ወይኒ ካብ ወይኒ እኳ ኣዝዩ ዝጠዓመ ወይኒ ስለዚህ ንቃሉን ፍጽም እንተዳ ሆይና ነቲ ዝመረረ ህይወትና ከመቅሮ እግዚአብሔር ይካሎይ ንቃሉ ሰሚዕናን ምፍጻም ንሰግህ ተዳ ሆይና እግዚአብሔር ነቲ ዝመረረ ህይወትና ከመቅሮ ይካሎይ ነቲ ዝረስሐ አካላትና ከጽርዮ ይካሎይ እግዚአብሔር ሐሳባትና ዘበለ ኩል ክፍጽመልና አብ ቅንዩ ብቁዕ ዝኾነ ሐሳብ አብ ንሐስበሉ ጊዜ ንሐሳባትና ክፍጽም ይካሎይ አሚኖም ዘም ሰባት እዚኦም እንሆ ካብ እግዚአብሔር አምላክ አብይ ተአምር ከም ዝራዩ ንሕናውን አሚንና ናይ እግዚአብሔር አምላክ ትእዛዝ ከምቲ እግዚአብሔር ዝመደበው ከም ዝፍጸም እንተዳ አሚንና ብርግጽ ይፍጸም አቦና አብርሃም አብ እርጋኑ ጊዜ ማዓልታቱ አብ ዝሐለፈሉ ጊዜ እግዚአብሔር ውጻ ኢሉ አዚዝ ወይ ናበይ ከም ዝኸይድ አይተጠራጠረ ናበይ ከም ዝኸይድ በቲ እግዚአብሔር ዝበሎ ዳምበር
ናበይ ክኸይደ ኢሉ ኣይሓሰበን። እግዚኣብሔር ናብ ዝመርሖ ብእምነት ከይዱ ኣብ እርጋኑ ግዜ ድማ ነቲ ዝነበረ ሓደ ወዱ እግዚኣብሔር ሰው ኣለ ኢልዎ ሓደ ወደዩ ብዘይካ ዝውሉድ የብለይኒ ኢሉ ኣይተጠራጠረን። እግዚኣብሔር ከም ዝህቦ ኣሚን እዩ። ንዘርእኻ እንሆ ከም ከዋኽብቲ ሰማይ ከም ሑፃ ባሕሪ ከብዝሖ የ ዝበሎ ኣምላኽ ኣብኡ እምነት ገይሩ እዩ። ነቲ እግዚኣብሔር ኣምላኽ ዝሃቦ ትእዛዝ ብእምነት ተቐቢልዎ ከምቲ ቅዱስ ጴጥሮስ ንቓል ጐይታ ዝሰምዖ። ቅዱስ ጴጥሮስ ነቲ መርበብ ኣብ ባሕሪ ከም ዝደርበዮ ኣቦና ኣብርሃም ድማ ብሓሳቡ ንሰለስተ መዓልትን ለይትን ዝኣክል ንኣቦና ይስሐቅ ሰዊእዎ እዩ። ብተግባር ክፍፅም ኣብ ዝተዳለወሉ ግዜ ኸዓ እግዚኣብሔር ኣምላኽ ንእምነት ናይ ኣብርሃም ብምርኣይ ንዑኡ ዝኸውን በጊዕ ኣዳልዩሉ እዩ። ስለዚ እግዚኣብሔር ንቓሉ ከምቲ ዝግባእ ጌርና እንተሰሚዕናዮ ንሕና እውን ከምቲ ንቅዱስ ጴጥሮስ ኣብ ቅድሚ ኣይንቲ ብዙሓት ሰባት ዘይተረኣየ ዓብ ተኣምር ዘረኣዮ ነቲ ወይኒ ድማ ለዊጡ ናይ መጀመርያ ነቲ ተኣምርቲ ረኣይቲ ዝገበሮም እግዚኣብሔር ኣምላኽ ንዓና እውን ክገብረና እዩ እሞ ቅዱስ ጴጥሮስ ከም ቃልካ ነዝመርበብ እድርብየ ኣለኹ ከም ዝበሎ ንሕና እውን ኩሉ ግዜ ቃሉ ንምፍፃም ነቲ እግዚኣብሔር ኣምላኽ ዝእዝዘና ብትሕትና ብፍቕሪ ከምቲ እግዚኣብሔር ኣምላኽ ዝደልዮ ጌርና ተኣዚዝና ክንከይድ ናይ እግዚኣብሔር ኣምላኽ ቅዱስ ፍቓድ ይሆነልና። ናይ ኣዴና ቅዱስ ድንግል ማርያም ኣማላጅነት ናይ ቅዱሳን ረድኤት ዘወተራ ይፈለየና። ወስብሃት ለእግዚኣብሔር።